መንፈስ ቅዱስ ዝለኣኸሎም እግዚኣብሔር ኣምላኽ እዚ ዝተማሃርዎ ወይ ድማኒ እቲ ኣብ ትሕቲ ክርስቶስ ኮይኖም ንሰለስተ ዓመት ዝተማሃርዎ ትምህርቲ ብግቡእ መታን ክርድኦም ሕልንኦም ከፊትሎም ማለት እዩ። መንፈስ ቅዱስ ሕልንኦም ከፊትሎም መንፈስ ቅዱስ ይእምሮኦም ከም ዝነቅሕ ገይርዎ ማለት እዩ። ኣፈ ንቅሓተ ህልና ዝበሃል ወይ ድማ ልቢ ይእምሮኦም እኽፈት ማለት እዩ። ትምህርቲ ክመሃሩ ከለዉ ወይ ድማኒ እግዚኣብሔር ኣምላኽ ብግቡእ ምሂሩ ኣስተምሂሩ ንሃዋርያ ንዓለም ብስም ኣብን ወልድን መንፈስ ቅዱስም ኣስተምሂሮም ምሂሮምን ናብ ደቂ ክርስቶሳውያን ንኸብልዎ ነጊርዎምን ሓደራ ስለዝሃቦምን እግዚኣብሔር ኣምላኽ ክሳዕ እቲ መንፈስ ቅዱስ መፀናንዒ ዝሰደሎም ድማ እግዚኣብሔር ኣምላኽ ኣብ ኢየሩሳሌም ክፀንሖም ዘለዎም ኢኹም ማለት እዩ ኢየሱስ ክርስቶስ። ስለዚ በዚ መሰረት መንፈስ ቅዱስ ሊኢኹሎም ማለት እቲ ትምህርቲ ዝተምሃርዎ ብግቡእ መታን ክርድኦም እቲ ትምህርቲ ዝተምሃርዎ ብግቡእ ድማ ናብ ህዝቢ ከስተምህሩን ክምህሩን ምሂሮምን ኣስተምሂሮምን ድማ ደቂ ክርስቶስ ሰዓብቲ ክርስቶስ ንክኾኑ እግዚአብሔር ኣምላክ መንፈስ ቅዱስ ለኣኸሎም መፀናንዒ መንፈስ ቅዱስ ለኣኸሎም መንፈስ ቅዱስ ብመልክዕ እዚ ድማኒ 72 ቋንቋታት ክዛረቡ በቁዑ በዚ እግዚአብሔር ኣምላኽ ሕልንኦም ስለዝኸፈተሎም ወይ ድማ ንቃሕተ ህልና ስለዝሃቦም ይእምሮኦም ስለዝኸፈተሎም ማለት እዩ። መንፈስ ቅዱስ እግዚአብሔር ኣምላኽ መንፈስ ቅዱስ ማለት ሓይሊ ማለት እዩ። መንፈስ ቅዱስ ማለት ስውር ሓይሊ ኣብ ግዜ ጥሜት ነፍስኻ ይዕግበካ ንኣብነት ኣቦታት መነኮሳን ኣቦታት ቅዱሳን ኣቦታት ክንርኢ ከለና ብመንፈስ ቅዱስ ተደሪኾም ብመንፈስ ቅዱስ እዩ መግቢ ዝምግቦም ብጥሜትን ብፅምእን ኣብ በረኻ ኣብ ባዕትን ክሓድሩ ከሎ ንእግዚአብሔር ኣምላኽ ክጽልዩን ንእግዚአብሔር ኣምላኽ ከማልዱን እንከሎ እግዚአብሔር ኣምላኽ ኣብ ክንዲ እቲ መግቢ ነታ ዝበልዕዋ መግቢ ኾኖም መንፈስ ቅዱስ እግዚአብሔር ኣምላኽ ምጽንናዕ ናይ ጽምእን ጥሜትን ከም ዝረው ይገብሮም መንፈስ ቅዱስ ማለት መንፈስ ቅዱስ እቲ ድኻሞም መንፈስ ቅዱስ ተሐዲሱ ሓይሊ ይህቦም ማለት እዩ። መንፈስ ቅዱስ ንቃሕተ ህልና ይእምሮኦም የንቃሐሎም ናብ እግዚአብሔር ኣምላኽ 24 ሰዓት እናተንስኡ ድቃስ ሰሞም ጸላኢ ሰናያት ድቃስ ከየምጽኣሎም በዚ መሰረት መንፈስ ቅዱስ መጽኡ ንቃሕተ ህልና ይህቦም ይእምሮ ይኸፍተሎም ማለት እዩ። ይእምሮኦም ምስ ከፈተሎም ናብ እግዚአብሔር ኣምላኽ ብግቡእ ይጽልዩን ብግቡእ የገልግሉን ሽግርን መከራን ክመጽእ ከሎ ብመንፈስ ቅዱስ ተደሪኾም ሓይልን ብርታዕን ረኺቦም ነቲ ሽግር ንሱ ግድህዎ ማለት እዩ። ጸላኢ ሰናያት ክፍትኖም እንከሎ በረኻ ዲያብሎስ እግዚአብሔር ኣምላኽ በቲ እግዚአብሔር ኣምላኽ ዝሃቦም መንፈስ ቅዱስን በቲ እግዚአብሔር ኣምላኽ ዝቦም ሓይሊ ብመንፈስ ቅዱስ ተደሪኾም ንጸላኢ ሰናያት ይስዕብዎ ማለት እዩ። ንጥሜትን ጽምእን ድማኒ ብመንፈስ ቅዱስ ክጸምኡ ብመንፈስ ቅዱስ ይረውዩ ክጠምዩ ብመንፈስ ቅዱስ ይጸግቡ ሽግርን መከራን ከጋጥሞም ብመንፈስ ቅዱስ ዝስዕርዎ ንጸላኢ ሰናያት ማለት እዩ። ኣብ ቅድሚ ሃዋርያ ድማ ክሰብኩ ከስተምህሩን እንከለዉ ኣብ ቅድሚ ነገስታት ንኸይፈርሑ ኣብ ቅድሚ ነገስታት ተቢዖም ህዝቢ ክሰብኩ እግዚአብሔር ኣምላኽ ምትብባዕ መንፈስ ቅዱስ ሃቦም ጸሚኦም ጠምዮምን ከይደኽሙ እግዚአብሔር ኣምላኽ ምትብባዕ መንፈስ ቅዱስ ሓይሊ ክኾኖም ሃቦም መንፈስ ቅዱስ መግቢ ክኾኖም ሃቦም ማለት እዩ። እግዚአብሔር ኣምላኽ ኣብ ግዜ ቁሪ ድማኒ ልብሲ ሲኢኖም ከይቆርቡ ጫማ ሲኢኖም ከየብሉ እግዚአብሔር ኣምላኽ ሓይሊ ብመንገዲ መንፈስ ቅዱስ ገይሩ ዝሃቦም ማለት እዩ። ስለዚ መንፈስ ቅዱስ ብዙሕ እዩ ኣብ ነፍስና ዝሰርሕ ብመንፈስ ቅዱስ እግዚአብሔር ኣምላኽ ድማኒ ኣብ ነፍስና ዝሰርሕ ብመንፈስ ሓዲሩ ማለት እዩ። ስለዚ እዚ ቅንያት እዚ ዝወርሓት እዚ ቤተክርስትያንና ዓብይ ብስራት ካብ እግዚአብሔር ኣምላኽ መንፈስ ቅዱስ ትቕበለሉ ህዝበ ክርስቲያን ትባረኸሉ ወርሓትን ቀናትን ስለ ዝኾነ እዩ ማለት እዩ። ስለዚ እግዚአብሔር ኣምላኽ ብድጋሚ ንዓና ንህዝበ ክርስቲያን ቤተክርስትያን ካብ ዘላቶ ንላዕሊ ክትሰፍሕ ህዝበ ክርስቲያን ድማ ካብ ዘለዎም ንላዕሊ ናብ እግዚአብሔር ኣምላኽ ብንቃሕተ ህልና መጽኦም እግዚአብሔር ኣምላኽ ክፈልጡ መንፈስ ቅዱስ ይልኣኸሎም ንምእመናኑ መንፈስ ቅዱስ ይልኣኽ መራሕቱ ድማኒ እግዚአብሔር ኣምላኽ ብግቡእ ንህዝበ ክርስቲያን መታን ብግቡእ ፈሊጦም ብግቡእ ከስተምህርዎ መንፈስ ቅዱስ ይልእኽ ማለት እዩ። ስብሐት ለእግዚአብሔር።